ጋላክሲ ስቶር፣ ጉግል ስቶር፣ ኤፕ ስቶር፣ በብዓይነቱ ቦታ እንድዩ ዘሎ፣ እቲ ኣፕሊኬሽን ክነውርደሉ ንኽእል። ሕጂ ግን እንታይ እቲ ቀንዲ ሕቶ፣ ከመይ ጌርና ኢና እቲ ኣፕሊኬሽን ክነውርዶ ዝደለና ወይ እቲ ኣፕሊኬሽን ኣብ ቴሌፎንና ድሮ ዘሎ፣ ኣብቲ ሞባይል ድሮ ዘሎ፣ ከመይ ጌርና ክንኣምኖ ንኽእል ወይ ከመይ ጌርና ክነረጋግጽ ንኽእል፣ ጥዑይ ድዩ ኣይጥዑይን? ሕጂ እቲአን ክንጥንቀቐለን ዘለና ነጥብታት ክነግረኩም ክፍትን እየ ብሓጺሩ። እቲኣ ሓንቲ እንታይ እያ? ንኣብነት ኣብዚ ክንኣቱ ኢና። እዚ ያ፣ ሓንቲ ኤፕ ክስታይ ተዘክረካ ማለት እዩ። መኣስ መኣስ ማይ ከም ትሰቲ፣ ሕጂ ኣብኣ ኣትየ ኣለኹ ማለት እዩ። ከምዚ ጌርና ቅድሚ ዳውንሎድ ምግባርና፣ ከም ንኣብነት ጥራይ እንደ እዚኣ ዘሪኣ ዘለኹ ሕጂ፣ ቅድሚ ዳውንሎድ ምግባርና እንታይ ክንጥንቀቕ ኣለና? ቀዳማይ ነገር እንታይ ዓይነት ሪቪው መጺእዋ ኣሎ ክሳብ ሕጂ? ኣብዚኣ ሕጂ 4.9 ይብል ኣሎ። ብጣዕሚ ጽቡቕ ማለት እዩ። ሓሙሽተ እቲ ዝለዓለ ካብቲ እን ኮኸብ ትርእይወን ዘለኹም ሓሙሽተ ማለት እየን። እሳ ኸዓ 4.9 መጺእዋ ኣሎ። ስለዚ ጽቡቕ ምልክት ማለት እዩ። ክንደይ ሰባት ከ እዚ ኢሎም? 8033 ክሳብ ሕጂ እዚኣ ደቂቕ እዚኣ ማለት እዩ። 4 ዓመትን ዝያዳን ትገብር እዚኣ ኤፕ ካብ ትፍጠር። ካልእ ከዓኒ መን ሰሪሕዋ ትብል ኣላ ማለት እዩ። በየናይ ቋንቋታት እያ ትርከብ? ከምዚ ትፈልጥዎ በብዓይነቱ ኤፕስ እየን ዘለዋ። ንዝኾነ ጉዳያት ኤፕስ ኣሎ ኣብዚ እዋን እዚ። ግን እቲ ኣገዳሲ እንታይ እዩ ክንፈልጥ፣ እቲኤን ኤፕ ከ ነቲ ጥዑያት ድየን፣ ናይ ብሓቂ ኣድላይ ድየን ኣብ ናትና ሞባይል ቦታ ክንህበን። ስለዚ እዚ ሕጂ ናይዚኣ ጽቡቕ ምልክት እዩ። ካብቲ ዝለዓለ ኮኸብ ተዋሂባ ማለት እዩ። 4.9 ዳርጋ ሓሙሽተ ማለት እዩ። ክሳብ ሕጂ ብዙሓት ከምኡ ጽቡቕ ብጽቡቕ መሪጾማ ማለት እዩ። ልዕሊ 8000 ሰባት። ስለዚ ስኒ እንድሕር ነዊሕ ከኣ ገይራ ኣላ ኣብኡ። ስለዚ ስኒ ትእመን ክትበሃል ትኽእል እያ። እዚኢታት ቅድሚ ኩሉ ክንሪኦ ኣለና። ንኣብነት ሕጂ ኣብዚ ቀረባ ግዜ እንድሕር ወጽያ እቲኣ ኣፕሊኬሽን ገና ኣይተፈለጠትን ኣላ ማለት እዩ። ሕጂ ንኣብነት ያ፣ 30 ወይ 20 ሰባት ድሮ እንድሕር ጽብቕቲ እያ ኢሎማ ከማን ክትኣምኖ የብልካን። እዚ ከምኡ ምስ ገበርና ከማን እንድሕር ደሊና እንድሕር ገና ንጠራጠር ኣለና፣ ኣብቲ ክስታይ ክንኣቱ ንኽእል ኢና። ኣብ ጉግል ከይድና ከኣ መሊስና ናትና ክስታይ ሪሰርች ንገብር፣ መጽናዕቲ ንገብር ማለት እዩ። እዚኣ ኣፕሊኬሽንስ እንታይ ሪቪው ኣለዋ ኣብ ካልእ፣ እዚ ናይ ኤፕ ስቶር ጥራይ እንድዩ። ካልእ ናይ ቴክኖሎጂ ጋዜጣታት ገለ እንታይ ጽሒፎም ኣለዉ ቅድሚ ሕጂ ብዛዕባ እዚኣ ኤፕ ኢልካ ከማን ክትፍትሽ ኣገዳሲ እዩ። ቅድሚ ናብቲ ናትካ ሞባይል ምውራድካ፣ ኣገዳሲት ድያ ኸኒ ኢልካ ክትሪኣ ስኒ ጽቡቕ እዩ። ሕጂ ሓንሳ ሓንሳ እንታይ ኣሎ መሲልኩም? ንኣብነት ኣብዚአን፣ ያ ከምዚ ኣፕዴት መጺካ ኣሎ ናይ ዋትስኣፕ ገለ ዝብል። ንሕና ኸኣ ኦይ ዋትስኣፕ ደኣ ንኣለን እንዶ፣ ዋትስኣፕ ደኣ ኣገዳሲ እንድዩ፣ ኣፕዴት ክገብር ኣለኒ ኢልና ከይተረዳእና እቲ ሊንክ ንውጥውቆ። ንኣብነት ኣብ ኣንድሮይድ ኤፕስ ድዩ ወይ ኣብ ብዝኾነ መገድስ ክመጻና ይኽእል እዩ። ቀልጢፍካ ኣፕዴት ግበር ዋትስኣፕ። ሕጂ እቲ ዋትስኣፕ ስለ ንኣምኖ ናይ ብሓቂ ይመስለና ኣፕዴት ኢልና ንጥውቆ ማለት እዩ። ሽዑ በቲኣ ኣፕዴት ዝገበርናዮ ግን ኣፕዴት ኣይገበርናን። እቲኣ ዋትስኣፕ ጌርናያ ዘለና ካልእ፣ ያ፣ እቲ ሊንክ ስኒ ኣሸጋሪ ሊንክ እዩ። ቫይረስ ድዩ ወይ ዝኾነ ክስታይ ክኸውን ይኽእል እንድዩ። ወይ ድማ ነቲኣ ኤፕ ኣፕዴት ኮይና ትመስለና፣ ግን ካልእ ነገር እዮም ኣብቲ ናትና ሞባይል ሴፍ ገይሮም ዘለዉ ማለት እዩ። ስለዚ እዚ ዝኾነ ኣፕዴት ዝመጻና ብኻልእ መገዲ ክንጥንቀቐሉ ኣለና። እቲአን ፍሉጣት ኣፕሊኬሽን ኢሎም እዮም ከዓ ዝጥቀሙለን መብዛሕትኡ ግዜ። እቲ ሰብ ስለ ያ እምነት ዘለዎ ዋትስኣፕ ዘይብሉ ዳርጋ የለን ኣብዚ እዋን እዚ፣ ወይ ካልእ ኣፕሊኬሽን ፍሉጥ ዝኾነ፣ ብኸምኡ ይመጹኻ ማለት እዩ። እቲ ሰብ ከይትረድኦ ሽዑ ይጥውቆ ማለት እዩ። ስለዚ እንድሕር ተኻኢሉ እንታይ ክንገብር ኣለና? ኣብቲ ኣፕሊኬሽን ንባዕሉ፣ ሕጂ ንኣብነት ዋትስኣፕ ባዕላ ኣፕዴት ግበር ትብለና እያ። ባዕላ ኣብቲ ኣፕሊኬሽን ውሽጢ ንረኽቦ ኢና። እሱ ጥራይ ኣፕዴት ክንገብሮ ይሕሸና ማለት እዩ። ዝኾነ ካልእ ሊንክ ዝመጸ ስቕ ኢልካ ዘይምጥዋቕ ሓደ። ካልእ ከኣ እንታይ ዝጥቀሙ ሓንሳ ሓንሳ ከምዚ ዝኾነ ናብ ሰብ ይሰድዎ ወይ እቲ ሰብ ከኣ ካብ ኢንተርነት ናባኻ ይሰዶ ንጽቡቕ ኢሉ፣ ቀልጢፍካ ኣፕዴት ግበሮ፣ ስኖ ናትካ ዋትስኣፕ ክሳብ ዕለት ክንዚ ኣይትሰርሕን እያ፣ እዚኣ ኣፕዴት ግበራ ኢሎም ይሰዱልካ። እቲ ሰብ ከዓ ናባኻ ይሰዶ። በርከ ኣብኡ ከዓ እንታይ ተፃሒፉ ኣሎ? ናብ ኩሎም ኣዕሩኽትኻ ኣብፅሓዮ እዚ መልእኽቲ፣ ክትሕግዞም እንድሕር ደሊኻ። እቲ ሰብ ዝሰደልካ ንፅቡቕ ኢሉ እዩ ዝሰደልካ። ፅቡቕ፣ ንሓገዝ ኢሉ እዩ ዝሰደልካ። እቲ ጉዳይ ግን ካልእ እዩ። ንሳቶም ኮነ ኢሎም ከምኡ ስደድ ይብሉኻ፣ መታን ሽዑ ክስታይ ትኸውን ማለት እዩ። ያ፣ ንሳቶም እቲ ሊንክ እንተ ምሰደድካሎም ስኒ ብጌጋ ይመፃካ ማለት እዩ፣ ወይ ቫይረስ ዳውንሎድ ትገብር ኣለኻ ማለት እዩ፣ ወይ ዝኾነ ዘየድልየካ ኣብቲ ሞባይል ዳውንሎድ ትገብር ኣለኻ። ኣብቲ ሓንቲ ቪድዮ ቅድሚ ሕጂ ዝሰራሕኽዋ ዝያዳ ብዛዕባ ከምዚኢታት ተዛሪበ ነይረ። እሳ እንድሕር ሪኢኹማ ዝያዳ ኢንፎርሜሽን ትረኽቡ ኢኹም ማለት እዩ። ሄክት ትብል እያ እቲኣ ኣርእስቲ ማለት እዩ። እሳ ኣብኡ ዝያዳ ኢንፎርሜሽን ኣሎ። ሕጂ ብድብድቡ ናይ ኤፕስ ጥራይ ክዛረብ ዝደሊ ኣብዚኣ ቪድዮ እዚኣ፣ ከይትነውሓና መታን እዚኣ ከዓኒ። ብጠቕላላ ግን ክንብሎ ንኽእል ኣሎ እቲ፣ ንኣብነት ኣብቲ ናትካ ሞባይል ዘሎ ድሮ ኣውሪድካዮ ዘለኻ፣ ሕጂ ኣብቲ ኤፕ ስቶር ዘይትረኽቦ ወይ ጋላክሲ ስቶር፣ ጉግል ስቶር ስኒ ዘይትረኽቦ። ሕጂ ዋ፣ እንታይ ደኣ ነዚኣ ኤፕ ኣብዚ ዘየላ ትብል ትኸውን ንስኻ። ሕጂ እንታይ እዩ እቲ ፀገም? መብዛሕቶም ኤፕስ መጀመርያ፣ ያ፣ ክስታይ ብደንቢ ኣይፍተሻን እየን። ይፍትኑ እንድዮም ኩሉ ኮንትሮል ክገብርዎ ነቲኦም ስቶርስ፣ በብዓይነቶም ስቶርስ። ብዙሕ ኣፕሊኬሽን ስለ ዘሎ ግን ኩሉ ከርክብሉ ከቢድ እዩ። ስለዚ እቲ ሰብ እቲአን ዘይጥዑያት ኤፕ ፅንሕ ኢሉ እዩ ዝርድኦም፣ ወይ ፅንሕ ኢሉ እቲ ኮምፕሌን ናይቲ ሰብ ምስ በዝሐ ድዩ ወይ ምስ ፈተሽዎ፣ እቲ ኩሉ ምስ ወድእዎ ሽዑ እዩ ዝርድኦ ማለት እዩ። ሕጂ ከርእየኩም ክፍትን እየ ኣብዚኣ ማለት እዩ። ንኣብነት እዚአን ሓደገኛ ኤፕ ዝበሃላ ኣብዚአን ከርእየኩም ክፍትን እየ። እቲኣ ሊንክ ከማን ክሰደልኩም ክፍትን እየ፣ ኣብ ታሕቲ ክሓድገልኩም ክፍትን እየ። ኣብዚ ኣለዋ ብዙሕ ግዜ እዚአን፣ ፎቶ ኤዲተር፣ ቢዩቲ፣ በብዓይነቱ ፎቶ ኤዲተር ዝኾና ሶፍትዌር ምጥንቃቕ ኣድላይ እዩ። ብዙሓት ካብአን ዘይጥዑያት እየን ኣብዚ ኣሎ ማለት እዩ። እቲ ሊንክ ክሓድገልኩም እየ ብታሕቲ። እዚ ግን ከም ንኣብነት እየ ዘምፃልኩም ዘለኹ እምበር እዚአን ጥራይ ኣይኮናን ዘለዋ። ብዙሓት ካልኦት ኣፕሊኬሽን ኣብዚ ዘየለዋ ከማን ኣሎ እቲ ፀገም ዝኾነ ማለት እዩ። ሕጂ ክሊና፣ እዚኦም ክሊና ከማን ብዙሕ ግዜ ትፈልጥዎ ትኾኑ። እዚኣ ናትካ ሞባይል በዚሕዋ ኣሎ፣ ኣጉድለሉ፣ ሴፍ ክትገብር ዝያዳ ቦታ ገለፅኒ ዝብል ኣሎ ኣብዚ ማለት እዩ። እዚአን ትርእይወን ዘለኹም ኣብዚ እንታይ ዝበሃላ ንሳተን ከዓ ክሊና፣ ፋንሲ ቻርጂንግ፣ ፋስት ክሊና፣ ኬሽ ክሊና ዝበሃላ፣ ከምኡ ከዓ ካልኦት ኣለዋ ናይ ቴሌፎን ማለት እዩ፣ ወይ ድማ ናይ ዎልፔፐርስ ኣብ ታሕቲ ኣለኩም ኩሉ። ሕጂ 27 ኢና ኣብዚ ዘለዋ፣ ግን በብሓደ ሕጂ ኣብዚ ቀሲልኩም ትርእይዎ ማለት እዩ እንድሕር ትግደስሉ ኮይንኩም። ብጠቕላላ ግን እዚአን እንድሕር ኣብ ቴሌፎንኩም ኣለዋ ክትድምስስወን ይሓይሽ። ካብቲ ናትኩም ኣፕሊኬሽን ማለት እዩ። ያ፣ ብጠቕላላ ከማን ሓደ ክንብል ንኽእል፣ ኣብዚ ከማን ተፃሒፉ ኣሎ። እቲ ኣሸጋሪ ዝኾነ ብዚአን ኣፕሊኬሽን ገሊአን ከዓ እንታይ እዩ? ሓንሳ ሓንሳ ኣይተለልየን ኢኻ። እቲ ናትካ ክስታይ ከማን ኣየለልዮን እዩ። ንኣብነት እቲ ዳውንሎድ ምስ ገበርካዮ ስኒ፣ ሽዑ ከምዚ እቲ ኣይከን ናተን ይቕየር ማለት እዩ፣ ወይ ሽመን ይቕየር። እቲ ሶፍትዌር ኣብኡ ዝሰዱልካ ወይ ኣብቲ ናትካ ሞባይል ዳውንሎድ ትገብሮ፣ ያ፣ ንኻልእ ኣፕሊኬሽን ኣብ ናትካ ቴሌፎን ድሮ ዘሎ ከምዚ ይጨውዮ ማለት እዩ። ከምዚ እቲ ሽሙ ስኒ ይቕይሮ፣ ወይ ድማ እቲ ናቱ ኣፕሊኬሽን ኣብቲ ሓንቲ ኣፕሊኬሽን ይእትዎ ማለት እዩ። እዚ ንባዕሉ ብጣዕሚ ክስታይ እዩ፣ ከቢድ እዩ ክትፈልጦ ሽዑኡ። ዓይነቲኣ ሕጂ ካብቲአን ኣፕሊኬሽን ዘለዋ ሓንቲ ዳውንሎድ ምስ ገበርካስ ክትፈልጦ ሓንሳ ሓንሳ ኣሸጋሪ እዩ። ግን ክስታይ እቲ ኣገዳሲ ሕጂ ንስኻትኩም ክትገብርዎ ትኽእሉ፣ ያ፣ እንድሕር ከምኡ እዚአን ኣፕሊኬሽን ኣለኩም ወይ ብጠቕላላ ቅድሚ ኣፕሊኬሽን ምውራድና ስኒ፣ እንታይ ኢና ነውርድ ዘለና ኢልካ ምጥንቃቕ ፅቡቕ እዩ። ንኣብነት ሕጂ ኣብ ኢሞ ከማን ይመፃኒ እዩ ብዙሕ ከምዚ ሬክላም፣ ብሕልፊ ናይዚአን ክሊና ኣፕሊኬሽን ዝብላ፣ ያ ናትኪ ቴሌፎን መሊኣ ኣላ፣ ክተፅርያ ኣለኪ ገለ ዝብላ። እዚ ሕጂ ምጥንቃቕ ኣገዳሲ እዩ ማለት እዩ። ስቕ ኢልካ ኤፕ መፂኒ ጥዑይ እዩ ዝኸውን እስከ ክፍትኑ ኢልካ ዳውንሎድ ዘይምግባር ማለት እዩ። ሕጂ ብጠቕላላ ከማን ከመይ ጌርና ክነለልዮ ንኽእል? ሜልዌር ይበሃል ማለት እዩ እዚ ከምዚኢታት ኣፕሊኬሽን። ሜልዌር ማለት ከዓ ካብ ማሊሽስ ዝመፀ ቃል እዩ። ማሊሽስ ሶፍትዌር ማለት እዩ። ከምዚ ርጉም ማለት እዩ። እቲ ዝብሎስ ዘይገብሮ ማለት እዩ ብሓፂሩ። እቲ ንዓኻ ዝመሰለካስ ዘይኮነ ይፀንሓካ ማለት እዩ ብሓፂሩ። እስኻ ንፅቡቕ ኢልካ ተውርዶ ኣለኻ፣ እቲ እሱ ግን ካልእ ስራሕ እዩ ዘሳልጥ ዘሎ ብናትካ ቴሌፎን ማለት እዩ። ንኣብነት ስፓይንግ ዝገብር ማለት እዩ። GPS ሲስተም ናትካ ወይ GPS ሎኬሽን ናትካ ክፈልጦ፣ ካልኩሌት ክገብሮ ፀፀኒሑ። ከምኡ ከዓኒ ያ እቲ ባትሪ ብከምኡ ብዙሕ ቀልጢፉ ከማን ይውድእ። እቲ ሞባይል ዳታ ከማን ቀልጢፉ ክውድእ ይኽእል እዩ። ብሕልፊ ከምዚአን ኤፕ እንድሕር ኣፕሊኬሽን ኣለካ፣ በርከ ብድሕሪት ስኒ ናተን ካልእ ስራሕ ስለ ዝሰርሓ ዘለዋ፣ ነቲኣ ቴሌፎንካ ስኒ ዝሕግዝ ኣይኮነን። ከምኡ ከዓኒ እቲ ንኣብነት ካብቲአን ፍሉጣት ስፓይ ዝገብራና ማለት እዩ፣ ያ ፌስቡክ ሜሰንጀር፣ ዊቻት፣ ቴሌግራም፣ እቲ ኣብ ሴቲንግ ከማን እንድሕር ቀይርካዮ፣ እቲ GPS ትራከር እንድሕር ቀይርካዮ ኣብቲ ሴቲንግ፣ ስቲል ብካልእ ኣገባብ ክፈልጥዎ ይኽእሉ እዮም። እንታይ ከመይ እቲ ትሬስ ክገብሩካ ክኽእሉ እዮም፣ ክፈልጡ ይኽእሉ እዮም ኣበይ ገለ GPS ናትካ ከም ዘሎ ብቲ እዋን እቲ። ኣብኣ ከማን ሓንቲ ሊንክ ሓድገልኩም እየ፣ ፌስቡክ ባዕላ ትብሎ ብዛዕባ እዚ። ሓንቲ ሊንክ ኣብ ታሕቲ ክሓድግ እየ፣ መታን ባዕልኩም ከማን ክትርእይዎ እቲ ሶርስ ክትፈልጥዎ ናይ ብሓቂ ከምኡ ምዃኑ። ግን መብዛሕትና ፌስቡክ ኣለና። ንዓይ ከማን ፌስቡክ ኣለኒ፣ ሜሰንጀር ኣለኒ። ግን ያ ምፍላጡ ፅቡቅ እዩ። ሕጂ ንኣብነት ኣጋጣሚ ኣብቲኣ ገዛ ዘትርፋ ሜሰንጀር እያ ዘላ፣ ግን ስቲል ትሬስ ክገብርዎ ይኽእሉ እዮም። ኣሎ ኣብቲ ሴቲንግ ክትቅይሮ ትኽእል፣ ግን ስቲል ክፈልጥዎ ይኽእሉ እዮም። ንሽሙ ኢኻ ትቕይሮ ማለት እዩ። ግን ያ እንድሕር እቲ ኣፕሊኬሽን ኣድሊና ብዙሕ ከሸግረና የብሉን። ካብኡ ብዚ ዝገድድ ክስታይ ኣሎ፣ ሜልዌር ዝብሎ ኣሎ። ካብ ኩሉ እንድሕር ገለ ካልእ ቀይረን ወይ ድማ እቲ ዳታ ናትካ ዝሰርቃ፣ ፓስፖርት ዝሰርቃ፣ ሳትን እየን ኣሸጋሪ ዝብለን። ኣነ ነብሰይ ማለት እዩ፣ ፕርከ እቲ ዳታ ኣገዳሲ ዝኾነስ ኣብ ዝኾነ ካልእ ክኸደልካ ኣይትደልን ኢኻ። እዚ ከዓ ንዝኾነ ሰብ ዘገድስ ጉዳይ ማለት እዩ። ሕጂ ብጠቕላላ ከዓኒ እቲአን ኤፕ እንድሕር ክስታይ ክንድምስሰን ደሊና፣ ኣብቲ ሴቲንግ ኣቲና እቲአን ኣፕሊኬሽን ክንድምስሰን ንኽእል ኢና፣ ዲኢንስቶል ክንገብረን ንኽእል ኢና። ዝበለፀ ከምኡ እዩ። ወይ ድማ ከም ካልኣይ መገዲ ከዓ ኣብቲ ሆም ስክሪን ከድና ተንኪፍናየን ክሳብ ዝኾነ ቅያር ንርኢ፣ ሽዑ ናብ ላዕሊ ንስሕበን ማለት እዩ። ናብ ላዕሊ ናብ ፀጋም ወይ የማን ንስሕበን ማለት እዩ። ሽዑኡ ከማን ክድምሰሳልና ይኽእላ እየን። ግን እዚ ካብ ሞባይል ናብ ሞባይል ከዓ ስለ ዝቀያየር ባዕልኹም ኣብ ናትኩም ረኣይዎ እሞኒ። ስለዚ ዝበለፀ ግን ኣብቲ ሴቲንግ ዳርጋ ያ ኣብ ዝኾነት ሞባይል ኣብቲ ሴቲንግ ክትረኽቦ ትኽእል ኢኻ፣ ኣፕሊኬሽን ዲኢንስቶል ዝብል ማለት እዩ። ያ እቲ እዚ ኣገዳሲ ዝብሎ እዩ ማለት እዩ። ከፍርሓና የብሉን ዝኾነ ነገር ከምዚኢታት፣ ግን ምጥንቃቕ ስለ ኣገዳሲ ዝበልኩ እየ እምበር ክንድዚ ዘፍርሕ ከማን ኣይኮነን። ካብ ኩሉ እቲ ኣፕሊኬሽን ስቕ ኢልና ያ ጥዑይ መሲልና ዳውንሎድ ክንገብር የብልናን። ቅድሚ ከምኡ ምግባርና እንድሕር ኣብዚአን እቲኣ ኣፕሊኬሽን ድሮ ኣብ ናትካ ቴሌፎን ኣላ ከዓኒ ኣብቲ በብዓይነቱ ስቶር ክትረኽባ ዘይከኣልካ፣ ሓደ ምልክት ካብቲ ሓደ ምልክት እዩ ተደምሲሳ ከም ዘላ ካብቲ ስቶር። ፐርከ እንድሕር ብዙሕ ኮምፕሌን መፂዎም፣ ብዙሕ ኣሸጋሪ መልእኽቲ እንድሕር መፂዎም ነቲኦም ስቶርስ፣ ኣዞ ከምዚ ዝበልኩኹም ጋላክሲ ስቶር፣ ጉግል ስቶር፣ ኤፕ ስቶርስ፣ እሳቶም ከማን ክድምስስዎ እዮም ዝደልዩ። ፐርከ ነቲ ሰብ ከሸግርዎ ኣይደልዩን እዮም፣ ነቶም ዓሚል ከሸግርዎም ኣይደልዩን እዮም። እስኻ ሽዑ ትስእን ኣለኻ ማለት እዩ። እንድሕር ስኢንካያ ከዓኒ ሓደ ምልክት ካብቲ ሜልዌር ምዃና እዩ። ግን ዝያዳ ከተረጋግፅ ኩሉ ግዜ እንድሕር ደሊኻ፣ መብዛሕትኡ ግዜ ዝኾነ ኢንፎርሜሽን ኣብ ጉግል ትረኽቦ ኢኻ። እዚ ከማን ኣሸጋሪ ኣይኮነን። እንታይ ተመክሮ ኣሎ ብዛዕባ እዚኣ ኤፕ ወይ ድማ ኣላ ድያ እዚኣ ኤፕ፣ ኣበይ ረኽባ ኢልካ እንድሕር ደሊኻ፣ ሽዑ ኣብኡ ከሎ ክትረኽቦ ኢኻ ዝኾነ ያ ኣርቲክል ሪፖርት ብዛዕባኣ ማለት እዩ። ብጠቕላላ ከዓ መሊሰ ሓደ ክብል ዝደሊ ኣብቲ ሓደ ቪድዮ ከማን እኳ ኢለየ እንዴ፣ ግን ኣገዳሲ ስለ ዝብሎ ኣባና ከዓ ብዙሕ ስለ ዘይንግደሰሉ ካባይ ጀሚርኩም፣ እንታይ እዩ እቲ ያ ብሉቱዝ ወይ ኤርድሮፕ ዝበሃል ኣብቲ ናታ ቴሌፎን ውሉዕ ክንሓድጎ ከም ዘይብልና ወይ ድማ እዚ ቪፊ እዚ ኢንተርኔት ናይ ግዳም ዝኾነ ውሉዕ ክንሓድጎ የብልናን። ዝኾነ ሆትስፖት ውሉዕ ክንሓድጎ የብልናን። ኣብቲ ሴቲንግ ኣቲኹም ከማን ብርከ ንርስዖ እንዲና ሓንሳ ሓንሳ፣ ማለት ባዕላ ከዓ ትውላዕ ክትከይድ ከለኻስ ባዕላ ትውላዕ ማለት እንድዩ። ሓደ ክትገብርዎ ትኽእሉ ግን፣ ኣብቲ ሴቲንግ እንድሕር ኣቲኹም፣ ክትቅይርዎ ትኽእሉ ኢኹም። ኖቲፋይ ክትገብረኩም እቲኣ ቴሌፎን ቅድሚ ናብ ዝኾነ ቪፊ ወይ ናብ ዝኾነ ሆትስፖት ኮኔክሽን ምግባራ፣ ክትሓተኩም ንዓኹም ኣቐዲማ ወይ ድማኔ ጨሪሻ ክትገብር ከም ዘይብላ፣ ባዕልኹም ከይነገርኩማ ዝኾነ ሴቲንግ ኣሎ። ኣስክ ቱ ጆይን ኣብቲ ሴቲንግ ድሕሪ ኣቲኹም ኣስክ ቱ ጆይን ዝብል ኣሎ ወይ ድማ፣ ያ ጆይን ሆትስፖት ሽዑ ኣብቲ ውሽጢ ኣቲኹም መሊስኩም ኔቫ ወይ ድማ ኣስክ ቱ ጆይን ድሕሪ ኢልኩም ያ ክትሓተኩም ከም ዘለዋ ቅድሚ ናብኡ ምእታዋ ተርእየኩም ማለት እዩ። ፈትንዎ ኣብቲ ናትኩም ሞባይል። እቲ ዝፈልጡ እኳ ይፈልጦ እዩ። እዚታት ቤሲክስ እዩ፣ ግን ነዚኦም ዘይፈልጥዎ ሓጋዚ ይኾኖም ይኸውን ኢለ እየ እዚ ዘቕርቦ ዘለኹ። መቸም፣ ዝኾነ ሕቶ እንድሕር ኣለኩም ብዛዕባ፣ ዓቕመይ እንድሕር ኣፍቂድለይ ክምልሰልኩም ከዓኒ ኣብ ታሕቲ ጸሓፉለይ። ክሳብ ሕጂ ምሳይ ምስ ጽናሕኩም ከዓኒ ብጣዕሚ የመስግነኩም። እንድሕር እዚ መልእኽቲ ወይ እዚ ኣርእስቲ ደስ ኢልኩም ከዓኒ ኣብ ታሕቲ ጸሓፉለይ። ኮመንት ግበሩ ወይ ሳብስክራይብ ግበሩ። እንድሕር ክኢልኩም ከዓኒ ናብ ናተይ ትብልዎ ሰባት ኣብጽሕዎ እዚ መልእኽትታት። ካብ ኩሉ ኣብዚ እዋን እዚ ስኒ ኩሉ ግዜ ክንጥንቀቕ ኣለና። እዚ ሓድሽ ዓለም እንድዩ ንብዙሓት ካባና፣ እቲ ቴክኖሎጂ ቀልጢፉ እዩ ዝምዕብል ዘሎ። ስለዚ እቲ ሓድሽ እንታይ ኣሎ ኢልካ ክትሓትት ወይ እንታይ ክትጥንቀቕ ኣለካ ምፍላጥ ስኒ ኣገዳሲ ስለ ዝበልኩ በብሓደ እዚአን የምጻልኩም ኣለኹ ሎሚ ቅነ ማለት እዩ። እንድሕር ጠቓሚ ኢልኩሞ ከዓነ ናትኩም ሰባት፣ ያ ሼር ግበርዎ። ብኢሞ ድዩ ብፌስቡክ ድዩ ብዋትስኣፕ ድዩ ሼር ግበሩለይ። ኣብዚ ከዓነ ንዕኡ የቐኒለይ ክብለኩም ይደሊ። ያ ሰሰናይ ትምነየልኩም። ክሳብ መጻኢ ቪድዮ ብሩኽ መዓልቲ።